ዘበናት አንጻር ህልውንኡን ረብሑኡን ምስ ዝመፁ ውሽጣውን ግዳማውን ሓይልታት ንምምካት ብተደጋጋሚ ኩናት እናተኣናገደ ዝመፀ ህዝቢ ትግራይ ረብሓ ሰላምን ሳዕብን ኩናትን ብዕሊ ተረዲኡ ኣብ ኢትዮጵያ ካብ ዝሓለፉ ዓመታት ጀሚሩ እናተጋደዱ ዝመፁ ፖለቲካዊ ፍልልያት ብዘተክፍትሑ ንሰላም ዘብዒ ኮይነን ምእንተ ሰላም ድምፂ ኣስሚዑን እዩ ተገዲዱ ንህልውንኡ ክብል ኣብ ዘካይደ ዘሎ ከቢድ ኩናት እውን እንተኾነ መስዋእቲ እናኸፈለ ንሰላም ቀዳምነት ይህብ ኣሎ ይብሉ ምሁር ጋዜጠኛነትን ኮሚኒኬሽንን ኣይተ ገብረፅዮን መሓሪ መእንተዚ ብዙሓት መስዋእቲ ተኸፊሉ እዩ ካብ ደብረ ብርሃን ላብቲ ትግራይ ምምፃእ ምእንተ ሰላም ማለት እቲ ሰላም ዘምፀአና ነገር እዩ እቲ ሰላም ዘምፅኦ ዓበይቲ ነገራት ዓወት ክኾን ይኽእል ሰላም ለውፅኦ ብዙሓት ምርግዓት ሰላም ዘምፅኦ ለህዝቢ እቲ ሰላም ለህዝብና ለዎ ነገር ብዙሕ ዓብዪ ነገር ምስ ማንም ዓይነት ምስኾነ ይኹን ዓይነት ክወዳደር ስለለ ይግብኦ ስለዚ እዚ ኣብ መንግስቲ ትግራይ ኣብ ህዝቢ ትግራይ ዘሎ ኣቋም ሓዲስ ኣቋም የለ ይኹን እምበር ሰራዊት ትግራይ ህዝብን መንግስትን ትግራይ ንሰላም ዝሃብዎ ዋጋ ብምቅዳም ዝወሰደ ውሳነ ዝተለመደ መደናገሪ መንገዶም ተጠቒሞም ዝወደቐ ሞራሎም ንምልዓልን ፍሹል ፕሮፓጋንዳ ንምኽታልን ክብሉ ፋሽስት ጉጅለ ኣብዪ ኣሕመድን ሰዓብቱን ኣብ ዝለዓለወነ ከም ዘለውን ሕዚ እውን ህዝቢ ትግራይ ናይ ምፅናት ተግባሮም ናይ ምቕፃል ሸውሃቶም ከምዘይነከየን እዩዝዛረቡ ኣለው ከህልውና ዘመቻም ካብ ወፍሪ ህልውና ዝተረፉ በብፀጉዑ ዝርከቡ ፈጠርቲ ራዕድ ኣለው ነዚኦም ድሕሪ ሕዚ ሓይልና ኣተኣኻኺብና ካብ ክልላት ዘለዉ ፍሉይ ሓይሊ ብምውዳድ ክንወፍርሎም ኢኖም በነዚ ምላይ ንዞም ትባቸዋለን መከላከያ ሰራዊት ኣብዚ ናብትን ዝገብሮም ነገር ፅሕተራታት ኣለው ነዚ ድማ ሰራዊት ምክልኻል ሃገርን ኩሎም ናይ ክልላት ሓይልታት ፀጥታን ኣብ መፅናዕቲ ተመስሪቶም ኣድላየ ስጉምቲ ዝውሰደሉ ኣንፈት ተቐሚጡ እዩ ኣቅጣጫ ተቀምጧል ኣንደበት እዞም ፀላእቲ ጨና ሰላም ዝረሓቁን ሕዚ እውን ብስቃይን ሞትን ተጋሩ ከምዘይዓገቡ ዘረድእ ንምዃኑ ድማ ኣይተ ሃፍታሙ ኪሮስን ኣይተ ገብረፅዮን መሓርን ገሊፆም ኣብ ናይ ኢትዮጵያ ሚድያታት ኢና ንርኢ ኣለና ትግራዋይ እንደገና ክጭፍጨፍ ትግራዋይ ይጭፍጭፎ እዮም ዘለዋ ዝ እስካብ ሕዚ እውን ኣይዛሬን ይጨፍጫፍ ኣብ ምዕራብ ትግራይ ንሪኦ ዘለና ኣብ ዓፋር እውን ኣብ ቅርባ እዋን ርና ኢና ስለዚ ዘ ግሬቭስ ኣር ኖት ሄትፉል ዝብል ኣብ ናይ ሩዋንዳ ግዜ ዝነበረ ናይ ሚድያታት ፅርሖ ሕዚ እውን ኣብ ናይቶም ተስፋሕፋቲ ሓይልታት ሚድያታት ይረአ ኣሎ ኣብ ትግራይ ዝተገበረ ኩናት ሰለስተ መሰረታዊ ምክንያታት ዘሎ መሲሉ ይስምዐኒ ሓደ ቂም ብሻዕብያ ምክንያቱ ሓደ ሓይል ሱ ስለዝኾነ ካልኣይ እውን መሬት ተስፋሕፋሕ ባህሪ ዘለዎም ናይ ሸዋ ሓይልታት ሳልሳይ ዙፋን ንኣብዪ ኣሕመድ ስለዚ እዚኣቶም ዝተፈላለዩ ሓይሊ ሰለስተ ዝተፈላለዩ ሓይልታት ዝተፈላለየ ሕልሚ ስለ ዘለዎም ባህሮም እውን ሓደ ዓይነት ስለዘይኮነ ባህጎም እውን ሓደ ዓይነት ስለዘይኮነ እዚ ሰላም ልዝብ እዚ ንምምፃእ ብጣዕሚ ከቢድ እዩ ህዝቢ ትግራይ ንምፅናት ጥምረት ዝፈጠሮ ኣካላት ዝኽተልዎ መንገዲ ጥፋኣት ንምምካት ትግራዋይ ኩሉ ግዜ ድልው ክኸውን ይግባእ ዝበሉ እቶም ምሁራት ዘላቂ ውሕስና ትግራይ ግምት ዘእተወ ኣንፈት ምኽታል ድማ ወሳኒ ኢሎም ተጋሮ ኣብ ኢትዮጵያ ዘለና ምስሊ ኣብ ኢትዮጵያ ዘለና ውክልና ኣብ ኢትዮጵያ ዘለና ዓቕሚ ማንነትን ብልክዑ ክወፅ ኣለዎ ትግራዋይ ታይገብርነዎ ልዕሊ 133 ዓመት ዝፀንሐ ናይ ዕንክሊል ናይ ሰንፈላል ናይ ቪሸ ሰርክል ካብዚ ክንወፅእ ኣለና ናይ ትግራይ ብሄራዊ ሓርነት ኣብ ኢትዮጵያ ድዩ ዝራገፅ ዝብሕቶ ብዓልና ክንሓት ኣለና